كميل سنبيتكم نابرا خميلو ويت نابرا بغويتا خميلو زاوير يبارا اجا بصحني دما لومي كلام لاخ كافلكم اني زاوير يبارا صبك زي كلونا انا ابزي كمص خلخو انا سلازم محر بطعم دس يلوني زمص هذا ነገር ወይ ታከለቀለ ከም ዝኾነ ሒዜ ዝመጽሞ ሕጉሴ እግዚአብሔር ይባረክ ኖሚ ዘካፍለኩም ቃል ማቴዎስ 26 ካብ 36 ስጋብ 46 እዩ ተጣዊልና ተንበብናዩ በጣም ደስ መበለኒ ኩልና ተጣዊልና ከነንበቡ ማቴዎስ 26 ካብ 36 ስጋብ 46 حوي فتوي كان بليو ماتيوس 26 كاب 36 سقاب 46 دحرزي يسوس مساتاتهم جيتا سماني نابت بحال بوتا كده مزكا مزامرتو دما نابتي كيدا كساع زصلي عبدي تقمطو بلوم نبيتروسن نخلتيوم دقي زبديوسن تمالئه كوغهن تكزن جمره شعو نفسي كساع موت ازيا غوهي الله عبدي كونو مساي ونقحو بلو قرب رحيق إلو بقصو تدفئو سألي بلو عبوي زكاال انت خوينوس ازاد سوا ازياء كباي تحلف قناخي نسخة امتلاليو مبر انا كمتلاليو عيهون ناب دك مزامرتو مزه دكي سوم رخبو نبيت روس دما بلو كساع كنت زيدو حانت ساعات مساي كتنقحو عي تخلون يهم ناب فتنا كي تقاتوس نقحون سأليو منفس تدالي الله سقا قنادوهم كم بحدش قال يساع كيدو أبوي زي كيزته هو كحلف زي كعال انت خوينوس وعدك يكون إلوز الليل كم بحدش لما مزه عينتهم بعيزنا برمو دكيسو رهبهم حدي قوم كده سالساي كعا كم بحدش اتي إلوز نبره صالوس الليل شعو نابتم دك مزامرتو مزيو بلوم دقيم دكسون عرفون إنه تاقزيه بسحت ودسب كعا عابي إيد حتى عنك تحازيو تنسو نخيد التي ذات حزني إنه قريب الله آمين أبو نبارخك كالنا نمسكنك كالنا سلق كل نجر أبو بس حج دما أب زي تسبسيبنا قال كان مهار الساق قال كتفتحنا كتردنا كتمهرنا نسأل لنا أبو بكل نجر ساق كبر جزينا نأخا نهبالنا بيسوع السم آمين زي قدم مجمارنا إوان نايزي ملأختي إوان انتاي كم زخونا السنة جيريكم كنجمرينا زي نابجي تسماني انداخدو يوم قدمي يودما ماتيوس مرعب إسران شدستن دحرئنا يو قويتا بتوم كحنات كقتللو زماخرلو جزينيرو يودا حلفو زحاوو جزينيرو እንደገና ድማ ናይ ጎይታ አራት ናይ ፋሲካ ድራር ጌሮም አቦ ሙድኡ እዩ እዚ ነይሩ ስለዚ ካብኡ ምስ ወድኡ እዩ ንጌተሰማኒ ይኸዱ ነይሮም እንድሕር ዘኪሮም ዘርክብኩሞ ናብ ጌተሰማኒ እንዳኸዱ ከለዉ ንጴጥሮስ በቃ እስኻ ክትካድሐኒ ኢኻ ኢሉ ኢሉዎ ጴጥሮስ ድማ ብጣዕሚ ተባዕ ስለ ዘበረ አይ ገብሮኒ ኢሉ ድሕሪኡ እዚ በቃ ንጌተሰማኒ እንዳኸዱ ነይሮም እና ድሕሪ እዚ ይብል ኢየሱስ ምስኣቶም ንጌተሰማኒ ኸይዱ ጌተሰማኒ ብምስራቅ ትርከብ ጎቦ እያ بزي شخن اندحرينا يو دما تمقدس አሉ ኣብ ማዕከል ኬብሮን ትበሃል ንሽተይ ሸለቆ ነገር አላ ከም ወሐዝ ነገር ያ እና እወን ንዑ ተሻጊሮም እዮም ንጌት ሰማኒ ዝኸዱ እዚ መዓልቲ ድማ ናይ ፋሲጋ መዓልቲ ፋሲጋ ኣብ ዒሎም እዮም ናብዚኣ ናብ ጌት ሰማኒ ዝኸዱ ስለዚ
ኣብ ኢየሩሳሌም ብዙሕ ሰብ ነይሩ ብዙሕ መስዋዕቲ ይግበር ነይሩ እና እቲኣ ተሻጊሮም ክኸዱ ከለዉ ነዚ መልእኽቲ ዝዘጋጀው ከለኹ በቲኣ ሩባ ዝኸይድ ናይ መስዋዕቲ ደም ነይሩ በቃ መስዋዕቲ ናይ በግዕን ናይ ኮርማን ኩሉ ዝፈስስ ብኡን እዩ ዝሓልፍ ንኡ ተሻጊሮም እዮም ንጌተሰማኒ ዝኸዱ ኣነ እንታይ ኢለ ዝሓስብ ደቀ መዛሙርቱ ኣይፈልጡን እዮም ግን ኢየሱስ ኣበይ ከም ዝኸይድ ዝፈልጥ እዩ እዚ ደም ርዩስ ኣብ ሓሳቡ ይመጽእ ይኸውን ኣነ ክሓስቦ ከለኹ ንሓደና ናይ መጨረሻ ግዜ ዝስዋዕ ደም ከም ዝፈስስ ኣብ ቀራንዮ እንዳፈለጠ እዩ በቃ ኣብ ጌተሰማኒ ዝኸደ እና ኣብቲ ጌተሰማኒ ምስ በጽሑ ድማ ንደቀ መዛሙርቱ እንታይ ይብለና ኣብዚ ጽንሑ ይብሎም ኣብዚ ጽንሑ ኣነ ክጽልየ ኢሉ ንሰለስተ ሰባት ሒዙ ኸይዱ ንጴጥሮስን ደቀ ዘብድዮስ ያዕቆብንና ዮሐንስን ኣብዚ ጽንሑ ኢሎም ከይዱ ክጽልይ ማለት ኢየሱስ ብጣዕሚ ናይ ጸሎት ፕሮግራም ነይሩ ኩሉ ሻዕ እንዳተፈለየ ምስ ኣቡ ዝራኸበሉ ስለዚ ጸሎት ብጣዕሚ ኣብዚያ ክፍል ዓቢ ነገር ከም ዝኾነ ኢየሱስ የረዳእና ማለት ተፈልዩ ንኣቡ ዘዛርበሉ ቦታና ፍሉይ ዝኾነ ቦታ እታ ጌተሰማኒ ትበሃል ከምኡ እያ ፍሉይ ቦታ ነጸሎት ትኸውን ቦታ እታ ቦታ ዓውሊ ዝበዛሓላ ናይ ኦሊቭ ትሪ ዝበዛሓላ ቦታ ብጣዕሚ ጸጥ ዝበለ ሰፈር ኣብኡ ከይዱ ይጽልይ ከም ዝነበረ እሱ ሕጂ ኣብኡ ከይዱ ክጽልይ ግን እዚኣ ጸሎት ግን ብጣዕሚ ካብ ኩሎም ጸሎት ብጣዕሚ ዓቢ ጸሎት እያ ብጣዕሚ ናይ ጭንቂ ጸሎት እያ ኣብዚ ኮፈሉ ኣነ ክጽልየ ኢሉ ምስ ከደ ክትክዝን ክሓዝንን ጀመረ ይብል ነፍሱ ብጣዕሚ ተጨኒቓ ኣላ እንታይ ኣብ ቀራንዮ ከም ጽበዩ ይትፈልጥ ኢየሱስ ክርስቶስ ሙሉእ ሰብን ሙሉእ ኣምላኽን ይኹን እምበር ብስግኡ እንታይ ዓይነት መኸራ ከም ዝጽበዩ ይፈልጥ ናይ መስቀል መኸራ ንሓደ ሰብ እንኳን ኣይንምነዮን ብጣዕሚ ኣሰቃቂ ዝኾነ ሮማውያን ብጣዕሚ እቲ ናይ ኣሰቃቂ ክስታይ ኤክስፐርት ኮይኖምሉ ከመይ ገይሮም ንሓደ ወንጀለኛ ከመይ ገይሮም ቀስ ብቀስ ዝቐትልዎ መንገዲ ነይሩ እና ብጣዕሚ ኣሰቃቂ ስለዚ እንታይ ይብሎም ሽዑ ነፍሰይ ብሓዘን ክሳዕ ሞት በፂሓ ኣላ ይብሎም ብጣዕሚ ስጋ ሞት እቲ ነፍስ ክስታይ ድማ ተሻቒሉ ስለዚ ስጋኡ ዘብፅሖ ነገር እንታይ እዩ ኢልና ድማ ክንሓትት ግቡእ እዩ ማለት እዩ ስለዚ ኣብቲ ናይ መስቀል ስቃይ ኣብ ስግኡ ዝኸውን ከሎ ኣብቲ መንፈሳዊ ነገር ደግሞ ካልእ ሽግር ነይሩ ብጣዕሚ ሓያል ሽግር ነይሩ ማለት እዩ ስለዚ እዚ ናይ መስቀል መኸራ ንኽሓልፎ ብጣዕሚ ኣጸጋሚ ነይሩ ማለት እዩ ኢየሱስ ወዲ ኣምላኽ ከምዚ ኣብ ጸሎት ዘድረሶ ምክንያት ናይቲ ዕብየት ክብሎ ናይቲ መስዋዕቲ ዓብይነት የርእየና ማለት እዩ ስለዚ እንታይ ኢሉ ጀሚሩ ክጽልይ ዋቦይ እዙይ ዝከኣል እንተኾይኑ እዛ ጽዋ እዚኣ ካባይ ትሕለፍ
نيت ناي تتصوا انتي تصوا مالت حجي تتصوا تحلف مالت طعمي حيال قال يبطا تتصوا مالت ابلو كيدان رينا يزمصانا يبق ناي እግዚአብሔር ቁጣ እግዚአብሔር ብት ሰብ አመፀኛ ኮይንዎ ከይተአዘዞ ነፊግዎ ዝኸደ ንእግዚአብሔር ዝተቆጥዕሉ ፍትሐዊ ዝኾነ ቁጣ ጽዋ ይባሃል ኣብ ብሉይ ኪዳን ብዙሕ ቦታ ተጽሒፉሎ ኣብ ኤርምያስ 25 እንታይ ይብል በቃ ኣብ ኢደይ ዘሎ ጽዋ ወይን ግን ቁጣ ዝመልኦ ወይኒ ከይድካ ንኣሕዛብ ኣስትዮም ይብል ክብሎ ከሎ ነቶም ሓጢኣተኛ ቶም መንገደይ ዘይክተሉ እቶም ዝነፈጉኒ እቶም በቃ ንዓይ ጠላት ዝኾኑኒ ጽዋ እሱ ስለዚህ ኣብ ብሉይ ኪዳን ታጽዋ ቁጣዓያ ናይ ፍርዲ ቁጣዓያ ናይ ጎይታ ፍትሐዊ እዚ ሓደ ሰብ ክሓርቅ ከሎ ዘገብሮ ምላሽ ኣይኮነን እዚ ፍትሐዊ ዝኾነ ቁጣ እዩ ጎይታ ፍትሐዊ ስለ ዝኾኑ እቲ ፍትሐዊ ምላሽ እዚ ኣጽዋ ብጣዕሚ ሓያል ስለ ዝኾነት ነዚኣ ክሰትያ ነይርዎ ጎይታ ኣብ ብሉይ ኪዳን ቁጣ ብዙሕ ቦታ ይርኢና ኣለና ኣብ ሶዶምን ጎሞራ ርኢና ኣለና እግዚአብሔር ከመይ ገይሩ ከም ተቆጣ ኣብ ኖህ ዘመን ርኢና ኣለና ከመይ ከም ተቆጣ ከመይ ገይሩ ከነዓናውያን ካብ መሬቶም ከም ዘሳደዶም ናይ እግዚአብሔር ቁጣ ርኢና መፂና ኣለና ግን ናይታ መጨረሻ ናይ ዓለም መጨረሻ ቁጣ ግን أبا أجن كفيل زلي دليلو قطع التاع قطع حيال قطع ما نم كوردا أيكلني سلزي قويت يسوس نتايبل كاباي تحلف إلو يتصلي بك إذا بتعمي عشق جراتو سلزي بتعمي حيال سلزي عندنا رمو بزح መንፈሳዊ ችግር ስለዘለው ማለት ነው መንፈሳዊ ችግር እንታዩ ኢየሱስ ናይ ኩልና ኃጢአት እሱ ኃጢአተኛ ከም ዝኾነ ተኮይኑ ናይ እግዚአብሔር ጠላት ኮይኑ እዩ ኣብታ መስቀል ዝኸውን ስለዚህ ምስ ኣቦ ዝፈላለዩሉ ጊዜ ነይሩ ማለት ነው ስለዚህ ብጣዕሚ ኢየሱስ ክርስቶስ ብጣዕሚ አሸጋሪ ጊዜ ነው ስለዚህ ኢየሱስ ንሓድ ሰከንድ እንኳን ምስ አቡ ተፈላዩ ዘይፈልጥ ኣብ መስቀል ከም ኃጢአተኛ ተኮይኑ ተፈላለዩ ከሉ ንጎይታ ኢየሱስ ብጣዕሚ አሸጋሪ ጊዜ ነው ስለዚህ ይመስለኒ እዚ አምላኽ ካለ መንገዲ ህልው ነይሩ ማለት እዩ አምላኽ ኣብ ማቴዎስ 19:26 እንታይ ኢሉና አምላኽ ዘይክእልዎ ነገር የለን አይ ሁሉ አምላኽ ሁሉ ነገር ይኽእል እግዚአብሔር ሁሉ ነገር ይኽእል ግን ምንታይ ነዚኣ ኢየሱስ ከምዚ ችግር ኣትዩ ክሓቶ ከሎ ምላሽ ይህቦ ዶ ወይ ዝም ይብሎ ዶ እቲ ታሪክ ስለንፈልጦ እግዚአብሔር ምላሽ አይሃብ እግዚአብሔር ካል መንገዲ ተሕለወ በዛ ካል አዘራረባ ሰባት ብበዓሎም ስራሕ ክጸድቁ አይክእሉን ዶ ከም ማለት እዩ በቃ ካል መንገዲ የለን ወይ ካል ቅዱሳን ካል ሰባት ሒዞም መንግስቲ ካቱ አይክእሉን እዮም ወይ በሙሐመድ አሚኖም ካቱ አይክእሉን እዮም ወይ በካል
ጻድቃናት ከአቱ አይክሉ ነው ወይ ሰብ ጥሩ ምግባሩ ንመንግስት ሰማይ ከአቱ አይክልን በቃ እዚያ ጥራያ በቃ እዚያ ጥራያ ከም ማለት ይበቃ ናይ እግዚአብሔር ምላሽ እዚያ ናይ እግዚአብሔር ቁጣ ዛ ጽዋ ቁጣ ትበርደሉ ምክንያት ሓንትን እሳን ጥራያ ምንም ኃጢአት ዘይፈለጠ እሱ ኢየሱስ ክርስቶስ ባዕሉ ናይ እግዚአብሔር በኮይኑ መስዋዕት ክኸውን ነይርዎ ካልኣይ ቆሮንቶስ 5:21 እንታይ ይብለና ንሕና ብኡ ጽድቂ ኣምላኽ ምእንቲ ክንከውን ንሱ ኃጢአት ዘይፈልጥ ምእንታና ኃጢአት ገበረ ናይ ኩላና ኃጢአት እቲ መቅጣዕቲ እዩ ተሸኪሙ ዘሎ ኣብኡ እዩ ወሪዱ እቲ መንፈሳዊ ቅጣዕት ንሕና መሟት ዝግባእና በኃጢአትና ምክንያት እሱ ኢየሱስ ክርስቶስ ወሲዱ ስለዚህ ንክርስቶስ እዚ ብጣዕሚ ዓቢ ስለዝነበረ ካብቲ ናይ ስግኡ ቁስሊ እዚ ናይ መንፈሳዊ ስዕል እዩ ዝበልጥ ዝመስለን ምስ አቡ ክፋላለ ነዚሁ ድማ ጎይታ ብጣዕሚ አጨናቂ ጊዜ ስለ ዝነበረ ኣብ ሉቃስ 22:43 መልአኽቲ ልኢኹ በቃ ሚኒስተር ክገብሩ ከጸናዕንኦ መልአኽቲ ላ በጣም ኃያል ጊዜ ዝነበረ ስለዚህ የመጀመሪያ ጊዜ ጸለየ ማለት ኃጢአት ዝምጽኦ ሽግር ብጣዕሚ ቀሊል ጌርና ከይንወስዶ ኣሕዋተይ ናይ ብሓቂ ኃጢአት ዘምጽአ ጉዳት ምስ እግዚአብሔር መፈላለይ ማለት እቲ ዝግብኦ መስዋዕት እዚ መፈላለይ ጠጠው ክብል አቢ ዋጋ በቃ ናይ ኢየሱስ ክርስቶስ ደም ኣብቲ ፋሲካ በዓል ከውልዑ ከለው ናይ ድራር ጎይታ ክገብሩ ከለው ናቱ ደም አልዒሉ እዚ ናይ ኃጢአት ስርየት ዝግበረሉ እዩ ኢልዎም ከም ኩሉ ሻክ ክንሓስቦ ከለና ክንሓስቦ ከም ገይሩ ናይ ድራር ጎይታ ስርዓት እዩ ንምንታይ እዚ ናይ ድራር ጎይታ ብጥንቃቄ ነገብሮ ምስቲ ናይ ጎይታ ሞቱን ትንሳኤን ዝትሓዘ ስለ ዝኾነ በቃ ዓቢ ነገር እዩ አቅሊና ክሪዮ አይደለም ኃጢአት ዘምጻና ሳዕቤን ብጣዕሚ ብዙሕ ነገር ካብ ጎይታ አፈላልዩ አነ ከሐስቦ ከለኹ ዓቢ ነገር እዩ ተገበይልና ኣብቲ መስቀል ናይ ብሓቂ ወደር ዘይብሉ በቃ ዓቢ ነገር እዩ ተኸፊሉ ኣብ ቀራንዮ ምስ ጎይታ አፈላልዩና በሽታ አምጽኡልና ስቃይ አምጽኡልና ጦርነት አምጽኡልና ኃጢአት ዘይገበሩ እንታይ አሉ ቤተሰብ አፈላልዩ ግን አንተን ናይ መጨረሻን ጊዜ እዚ ኃጢአት አምጽኡ ዘሎ ሞት አንተን መጨረሻ ጊዜ ኣብ መስቀል ክውዳእ ነይርዎ ለዚህ ነው እግዚአብሔር ኣብ ነዚህ ጸሎት ምላሽ አይሃብም ምላሽ ይቡል ትዝምታ ምላሽ
ኣይኮነን ዶ የእግዚአብሔር ፍቃድ ናይ እግዚአብሔር ፍቃድ ኣበይ ነይሩ ሙሉ ዝኾነ መስዋዕት ክግበር እዩ ናይ ጎይታ ፍቃድ ዝነበረ ስለዚ ናብ ደቀ መዛሙርቱ ተመሊሱ ደቂሶም ረኸቦም እዩ ነጊርዎም ነይሩ ኣቦም እኮ ዘምፅኦም እኮ ምስኡ ክጽልዩ ዘለዎ እቲ ቦታ ነቲ ኣስሞፍ እቲ ኣየር ደቀ መዛሙርቱ ኣይተረድኡዎን ናይ ዓለም ሃጋንንትን ሰይጣን ባዕሉ ተሰብሰበሉ ቦታ ነይሩ ኢየሩሳሌም ኣብታ ግዜ ኩሎም በቃ እዚያ ነገር ከይ ክትፈሽል እዚያ ነገር ክስታይ ክትብል በጣም መንፈሳዊ ኢየሱስ ክርስቶስ ንጴጥሮስ ዝፈልጦ ይፈልጥ ኣይኮነን ኢየሱስ ክርስቶስ ይፈልጥ ነይሩ ጴጥሮስ ከም ዝክሕዶ መጀመርያ ክነግሮ ከሎ ክትከድሕኒ ኢኻ ክብሎ ከሎ ነዚ እድል ነይሩ ንጴጥሮስ ዋይ ክጽልይ ኢሉ ምንብርካክ ነይሩ ሓይል ከሓትት ምስ እግዚአብሔር ክማኸር ጸጋ ክቕበል ጸሎት ኣብ ጸሎት ምድፋእ ነይሩ ግን ጴጥሮስ ብጣዕሚ ተባዕ ስለ ዝኾነ ደፋር ስለ ዝኾነ ናብ ትዕቢትም ገጹ ዝኸደ ኖ ኣነ ድማ ፍቅርም ስለ ዘለዎ እኮ በጣም ጎይታ በጣም ይፈትው ግን ዘየለናን ከም ዘየለና መፍላድ ደግሞ ሓደ ነገር እዩ እሱ በጉልበቱ ኖ ኣይከደካነ ክብሎ ሪናለ እዚ ግን ጸሎት ጸልዩ ነይሩ ኣብ ብርኩ ተደፊዩ ጸልዩ ነይሩ ኣብቲ ፈተና ኣይማኣትዎን ነይሩ ኣብዚም ዝነግሮም እዚዩ ክጽልዩ ለኩም ይብሎም ትጉኹን ጸልዩ እንደገና ድማ ይሐዝነሎም እወ ስጋ ደኩም እዩ ግን መንፈስኩም ጸሎት ከም ዘሊ ፈልጥ ግን ስጋ ድኻም አቡ ዝነበረ ሓይልታት ብዙሕ መዓለ ዘይብሎም ኣነ እቲ ድኻም ዘምጻሎም ካብ መናፍስ ዝብል በቃ ድቅ ዝበለ በቃ ድኻም ሓደ ነገር ከይጸልዩ በቃ ዝገበር ስለዚ ኣብዚ በጣም ይገርም አንተ ሰዓት እንኳን ምሳይ ተጊዕኩም ክትጸልዩ ኣይትኽእሉን ይብሎም እሱ ንዑ ክሕግዝዎ ደልዩ ኣይኮነን ብክስታይ ብጸሎት ግን ንዓቶም በቃ ክንደይ መኸራ ከም ዘለዎ ስለ ዝፈልጥ ኣብ ጸሎት እተው ተንበርከኹ ክብሎም ንሪኢ ኣለና ማለት እንደገና ካልኣይ ጊዜ ኸይዱ ኣቦይ እዛ ጽዋ እዚኣ እንተይ ሰተኽዋ ክትሓልፍ ዘይከኣል እንተ ኮይነስ ፍቃድካ ይኹን ኣብ መጀመርያም ጸሎት ከማ ፍቃድካ እንድሕር ዘይኮነ በቃ ምንም ችግር ፍቃድካ ይኹን ናተይ ፍቃድ ኣይኹን ኢየሱስ ክርስቶስ ተዓዛዚ ምዃኑ የርእየና ናይ
اتزلعه فقاد كجبر ناتو فقاد نقولتها نا يسوع كريستوس فقاد ما بتعمل شجيرات ولا أبزي بتعمل نفسي هوتي كم نفسي كتوت صدالي الله أموت يا زلائل عندنا كتصلي خلو خلو وانجيلات نجيرونا الدم زلو يو كستايجيرو أنا بتعمل حي يالجزي كم زخونة بدم بي كري إن خلينا مالك لذي كان أي جزي نسألهم نجزاير ملس حديو تامن قدي حديو ناي مدحان ناي سريت ناي حتى سريت حديا كلت أيكونن እንደገና ከዶም كله እንደገና ደግሞ ደኺሞም ሪዮም ማለት ነው ሳልሳይ ጊዜም ደከሙ ገይሮ ማለት ነው ኢየሱስ ክርስቶስ ሰለስተ ጊዜ ሓንቲ ጥያቄ ሰለስተ ጊዜ ሓቲቱ نحن اسكن تجيزان نحاتو نقويتا حد سبات تايلو وزح ندحر بحد مخنات تصلي تكونك بقى امنتي بالكنك سوك كاب حق ازرع حاقيو نقويتا دقاقمنا كنقرو خلنا اتم ملس دما ابو خمزلو كنردالنا እግዚአብሔር ዝም ክብል ከሎ መልሲ እንዳመለሰልና ጎይታ ኢየሱስ እታ ሳልሳይ ጸልዩ ክምለስ ከሎ መልሱ ረኺቡሎ እስ አብቀራኒዮ ከይዱ ታቀራኖ መስዋዕት ከም ዝኾነ ሁሉ መልሱ ረኺቡ ይውተስዩ ስለዚ ንሕናም ድማ ናብ ጸሎት ክንድፋዕ ከለና ክንትስኽ ከለና እቲ ነገርና አራጊፍና ምኻድ ኣለና ማለት እዩ ንጎይታ ሂብና ጎይታ ክምልሰና ነቲ ጸሎት ካብኡ ተጨንቅ ነገር كله أدلين الراجفنا كنت سخلنا سلام كسمعنا اللومان سلست جزي قوي تاسألي تاسالساي جزي شو نبعتهم كيلو زبالو كل نجار سلزي إتها وساني ناي كرانيو مسك المخاد عبتها صلوت يتودع سلازي نتمخرانا زخلنا حيلي عبت صلوت يزودا مالتكو اگر ما كون ناي كرانيو مخرا كله عبت صلوت تودي مالت شو نباتهم ندق مزام تمليسو هزون غنا دقيسكم يلو مك يا سغا طعمي حيال يا سغا مچوت يتفتو ناي بحكي ناي قويتا نغير እንዳደለና በቃ እንዳደለና ናይ ጸላይም ክስታሉ ባይዘው ናይ ጸላይም ድፋዓሉ ክንጽሊ خننا ንቅሶ ወይ ሆነ ነገር አንጊና تسخلا كنصلي ندقسو وي بقى سبات صلوت كبلونا خلو غزي بلاي نبلو ازي ناي صلايم كستيدالو ازي كنفلطولن كن دما سغانانم ككل دما سغانا تشكرنا اسك سغانا دكاما بقى مچوتا تدل
ዋጋ ክትከፍል አይደልይ ስለዚህ ጎይታ ኩሉ ነገር ወዲኡ ናባቶም ክኸይድ ከሎ በቃ እቲ ዝመጽኦ ነገር ኩሉ ፈሊጡ ክኸይድ ከምዃኑ ኩሉ ክስታይ ምስ ጎይታ ተረዳድዩ ኣብ መጨረሻ በቃ ተስኡ ክብሎም ንርእዮም ደቀ መዛሙርቱ እንታይ ከም ዝጽበዮም ብጣዕሚ ኣይፈልጡ ነይሮም ነጊርዎም ነይሩ ድማ ኩልኻትኩም ክትብተኑ ኢኹም ከም እቲ ሓላዊ ክውቃዕ ከሎ ቶም ኣብ ዓጊ ከም ዝብተኑ ዘካርያስ 13 ከምኡ ክትኾኑ ኢኹም ኢሉዎም ክድማ ወዲያውኑ ድማ እንታይ ኢሉ ጌታ ምስተሳሑ ኣብ ገሊላ ሓሊፈ ክጽበይኩም በቃ ጎይታ ዝሕዝን ሰብ እዩ በቃ ብጣዕሚ ርህራሄ ዘለዎ ሰብ እዩ ከም ዝብተኑ ይፈልጦም እዩ እንደገና ደግሞ ከም ዝስብስቦም ድማ ይፈልጥ እዩ በቃ ከም ሐሰተኛ መራሒ ኣይኮነን ጎይታ ተሐሰተኛ መራሒ ክብተን ከለኹ በቃ ኩላ ትብተን ማለት እዩ እዚ ግን ሐሰተኛ መራሒ ስለዘይኾነ ትክክለኛ መራሒ ኩሉ ነገር ድማ ኣብ ቁጥጥሩ ስር ዘሎ ስለዝኾነ እንታይ ከም ዝኸውን ኩሉ ነገር ስለዝፈልጥ مستساهو كرخبكم إلو تسفاكبهم النرئي مالت سلازي ጸሎት ኣብዚ ዝረአናዮ ዓብይ ነገር መንፈሳዊ ውጊያ ከም ዘለና ክንፈልጥ ኣለና መንፈሳዊ ውጊያ ድማ ቅድሚ መንፈሳዊ ውጊያ ምእታውና ተንበርኪክና ንጽልዮ አቡዩ ዓወት እና ናይ ጸሎት ሰባት ክንከውን ኣለና ማለት ነው ናይ ጸሎት ሰባት ክንከውን ኣለና አውግ ቅድሚ ምእታውና ኢየሱስ አብ ቀራንዮ ገና ምእታው በጸሎት ኦሬዲ ኃይሊ ተቀበዩ ሁሉ ነገር ሬዲ ሆይኑ ያአትው ከሙ ክንከውን ይደለና ማለት ነው ናይ በሐቂ ጴጥሮስ ንጎይታስ እዚያ ጸልዩ ዝበሎም ሕራ ኢሉ ጸልዩ ነይሩ ሰለስተ ጊዜ አይመካሐዶን ኃይሊ ምተቀበለ ነይሩ እዝብ ናይ እግዚአብሔር ቁጣ እዚያ ናይ ጋብዚ ናይ ጎይታ መስቀል ዝገበራ ስራሕ ናይ እግዚአብሔር ቁጣ አብሪዳቶላ አዝሂላቱ ይዝባህ ግን እሱ አብኡ ስለዝወደው ሁሉ ሰብ ደግሞ አውቶማቲካሊ አብኡ የጽምበር ማለት አይኮንም አቀድምና እንታይና እግዚአብሔር ኩሉ ነገር ዝኽእል አምላኽ ፍትሃዊ አምላኽ ይልና ፍትሃዊ አምላኽ ስለዝኾነ በሾርትከት ምድሃን ዝመጽእ ማንም ሰብ ከም ዘየለ ሪና ለና ኩሉ ዝመጽእ በጎይታ ኢየሱስ ጥራሕ ከም ዝኾነ ኣብዚ ክፍሪና ስለዚህ እዚያ ቁጣ ዘብረዳ ኢየሱስ ክርስቶስ እዩ ግን ንጎይታ ንሕና ደስ ዝነብሎ በእምነት እዩ ብዘይ እምነት ንጎይታ ክነደስቶ አይንኸልና ስለዚህ ኣብቲ ቀራንዮ ተወደ ሁሉ ነገር ናትና ጌርና ክንወስዶ
እዩ ናይ ጎይታ ፍቃድ ማለት በቃ ኣብኡ ትሰርሐ ናትና ጌርና ኢየሱስ ክርስቶስ ኣብኡ ንዓይ ኢሉ እዚ ኩሉ መኸራ ከም ዝወሰደ ንዓይ ኢሉ ኢለ ከኣምን ከለኹ ብልበይ ኣሚነ ብኣፈይ ክምስክር ከለኹ እግዚአብሔር ቃል እቲ ሰብ ይድሕን ማለት እዩ ስለዚ ናይ እግዚአብሔር ቃል የጠንቅቀና እዩ እዚ ቁጣ ሰብ እንድሕር ነዚ ኣሚኑ ዘይተቀበለ እዚ ቁጣ ኣብሊዕሉ እዩ ዘሎ ማለት እዩ ስጋብ መጨረሻ ፍርዲ ስጋብ ምጽባ ይብሉን ሕጂ ታቁጣ ኣብሊዕ እዩ ያዘለክ ሮሜ 2:5 እሱ እዩ ዝብለና ማለት እዩ እንታይ ይብለና ግና ብትረት ልብኻን ብዘይ ምስሕንካን ብዘይ ምንስሓካ without repentance ማለት እዩ በታ ቅኑዕ ፍርዲ እግዚአብሔር ዝወርደላ መዓልቲ ቁጣዓ ንባዕልካ መቅዘፍቲ ተእክባለኻ ይበቅ ኣብቲ ቀራንዮ ተገበረ ስራሕ ዘይኣምን ሰብ ነዚ ወንጌል ዘይቅበል ሰብ በቃ እዚኣ ቁጣ ኣብሊዑ ኢሉ ያዘለክ እግዚአብሔር ፕላን ቢ ከም ዘይብሉ ብደብዩ ነጊሩና ኣብ ኩሉ ቦታ እንድሕሪና ኣብ ጉልሕ ኢላ ንዓይ ዝረኸብኩ ኣብ ዮሐንስ 3:36 ዝረኸብኩ እንታይ ትብል እቲ ብውልድ ዝኣምን ናይ ዘለዓለም ህይወት ኣሎ ስታን በበለይ ብወዲ ዝኣምን ናይ ዘለዓለም ህይወት ኣላቶ እቲ ብወዲ ዝኣምን ግና ቁጣዕ ኣምላኽ ዳብኡ ይነብር እምበር ንህይወት ኣይክርያን እዩ አሜን ስለዚ ዘይኣምን ማለት በቃ እቲ ኣብ ቀራንዮ ተሰሕረሐ ኢየሱስ ተወዲኡ ዝበለ ብኡ ብትስራሕ ዘይኣምን ሰብ በቃ ናይ ዘለዓለም ህይወት ኣይረክብን መንገዲ ኢየሱስ ክርስቶስ ጥራይ ከም ዝኾነ እዩ ዝረዳእና ማለት ስለዚ ኣብቲ ቀራንዮ ተገበረ በጣም ሓያል ነገር እዩ በጣም ሓያል ነገር ስለዚ መስቀል ኩልሻ ክንዝክር ኣለና እቲ ተገበረልና ነገር ነዚዩ ጎይታ ናይ ድራር ጎይታ ትእዛዝ ዝሃበና ነዚዩ በቃ እቲ ተገበረልና ከይንርስዕ ዓቢ ነገር እቲ ክቡር ደም ዝፈሰሶ ከይንዝንግዕ ሓደ ግዜ እዚ ኩልሻ ዘይምስማዕ ኣብ ምዝንጋዕ ኩሉ ንኣቱ ንኽእል ኢና ማለት እዩ ኩልሻ ክንዝክር ከም ዘለና ገይሩ ንእዩ በቃ ታ ድራጎይታ እንኳን ንዓና ክስታይ ዝገበረና ኩልሻ ንዝክሩ ማለት እዚ ተሰረሐልና ኣብ መስቀል ስለዚ ኣሕዋተይ ምንም ኣብ ፕላን ቢ ዘይብሉ ቦታ ኢና ኣቲና በቃ እግዚአብሔር ይባረክ እንኳን ፕላን ቢ ደየሎ ናይ ብሓቂ ኣብ ክንደይ ክንምቀል ሓንቲ መንገዲ ሓንቲያ እሳ ጥራሕ ምክታል እዩ እግዚአብሔር ይባረክ ሲምፕል እዩ ወንጌልኩ ሲምፕል እዩ በቃ ብጣዕሚ ኮምፕሊኬት ንገብሮ ናይ ብሓቂ ብሉይ ኪዳን እንድሕር በደንብ ያጽንዕናዮ እግዚአብሔር ከመይ ገይሩ ሞት ከም ዝወስዶ ከም ዝስእሮዩ ዝነግረና ዝነበረ ናብ ቅድሚት እንዳራይ ሓድሽ ኪዳን ደሞ ከመይ ገይሩ ሞት ከም ዝሰዓሮዩ ዝነግረና ስለዚህ ግልጽ እዩና እግዚአብሔር ይባርኩም በጎይታ ዘለኹም ሰባት እግዚአብሔር መልሱ ጸግኡ የብዛሃልኩም በጎይታ ዘይለኩም ሰባት ሎሚ ናይ መድሃን መዓልቲ እያ እዚ ኣብ ቀራንዮ ዝፈሰደም ክቡር ዝኾነ ድፈሰም
نعتنا حاتياتنا زنصحنا مس قويتا እግዚአብሔር ደራኽበና حنتين እሳን መንገድ ይሳን ጥራይ ስለዚህ ነዚ ንጎይታ ኢየሱስ ከም መድኃኒኩም ጌርኩም ክትቀበልዎ እላዘበኩም ማለት እዩ ኣብ ልብኩም ደሞ ኢየሱስ ክነግሳል ኢየሱስ ምስ ነገሰ ድማ ኩሉ ነገር አይንኩም ይኸፈተልኩም በሐቅ ንጉስ ተሸኪሙ ምዝዋር ማለት እኮ እንት ይርዳኩም ዲዩ ናይ በሐቂ ንኻልኦት ሰባት ድማ ክተሪኡ እዚ ድማ ላዘበኩም እግዚአብሔር አብዙ ይባረኩም ክንጸልይና ሃሌሉያ አቦን ባረከካለና ንምስክናካለና ስለዚ ነበረና ጊዜ ስለ መሐርካና ስለ ተዓቢ መስዋዕት ዝገበርካና ንሕና ሓጢና خلنا ስኻናትና ወሲድካ ኣብ መስቀል ቀራንዮ ንሕና ክንከፍሎ ዘለና ስኻ ከፍልካና በጃ ኮይንካና መዚኻ ካብ ጠላት ሰፈር አውፂኻና ስለዚ ጎይታ ነመስግነካለና ነኽበረካለና መድኃኒ ኢየሱስ ክርስቶስ ተባረኽ ተመስገን ስለዚ ገበርካና መስዋዕት مسبو سلست أركانا من قديس لزرعخانا كل نجر نبارك كالنا بيسوع اسم آمين.